بسرات كابزولا تيوشن سنتر سلام تسفيت برختي كابزولا تيوشن سنتر لومينا بز قريب خزاربل زلي زلخم ملختم بار فليب زبلين اتوم سدرابيت ابز عمت زينا ير 6 ويكا ير 11 تمهارو دقكم زلخم እዚ ክብል ከለኹ ከም ዝፍለጥ እቶም የር 6 ሳትስ ናሽናል ኤግዛም እቶም የር 11 ከዓ ጂሲኤስኢ ኤግዛም ኣብዚ ዓመት እዚ ኣብ ዝቕፅል 6 ወርሒ ከም ዘለዎም ርዱእ ኮይኑ እምበኣር ዙላ ቱሽን ሰንተር ከዓ ነዚ ኣብ ግምት ምእታው ደቅና ኣብ ዝመፅእ ዘሎ ናሽናል ኤግዛም ዕዉታት ኮይኖም ክወፅሉ ዝኽእሉ መስርሕ ማለት ናይ ሬቪዥን ክላስ ፕሮግራማት ኣዳሊኾም ዘሎ ክሕብር ፈቱ እዚ ክብል ከለኹ እቲ ናይ ሬቪዥን ክላስ ፕሮግራማትና ብክልተ ዓይነት ኣገባባት ኢና ነብዎ ሓደ በአካልና ዙላ ቱሽን ሰንተር ብምምጻእ በፌስ ፌስ ማለት በቅርበት መስተመምር ኮይንካ ወሰድ ዝኽእል ፕሮግራም ኮይኑ እቲ ካልኣይ ከዓ ብዝተፈላለየ ምክንያት ናብ ዙላ ቱሽን ሰንተር ክመፁን ዘይክእሉ ንኣብነት ኣውትሳይድ ለንደን ዘለዉ ተምሃሮ ከምኡ ኣብ ገዝኦም ኮይኖም ነቲ ፕሮግራም ክከታተሉ ዝኽእሉ መስርሕ እዩ ስለዚ እቶም ቤተሰብ በዚ ፕሮግራምና ግድሳት ኮይንኩም ደቅኹም ኣብዚ ናይ ሪቪዥን ክላስ ፕሮግራም ከተመዝግቡ ንእስትደልዩ በዚ ኣብ ታሕቲ ፅሒፍናልኩም ዘለና ኢሜይል ምግባር تليفون نابنا بمدوال انت تخيلوا خاب عكالنا بزولا توشن سنتر متيهم كتو كسنا بزاقات امان حد نفتو يغني اللي ندابلكم بشميم بشم كلهم قبلاتنا زولا توشن سنتر كمسجنكم فتو